سلام عبر حقن كربان بمخان مسجي استوديو زلهم زخبركم تخاتلتنا نايز علة عبيت معبالتات كم صعب قربيهم فيدرال سراويت المنغستن عبت تقراي زلو قناتات كرقت عالكا خاطو خمس تحاتة تقليت زلهم عبت تقراي عبالات قزيوم محدار زخونون مستمع محدار كربت زلهم سباتن يهدونون يأسرن كم زلوون تقليت زلهم تقراي نبز خفاء كوينات تأتو بمهلوا أو حاسس سمع بريتوريا جامم كتصعوتو يتصوع اللخو كبل جيتا شورد دا قريس زلخينو بزي كاسر سجنرالا كالاي رابع الجنرالون كاب سرح مدسكالو وسيخو قريس اللهم عدو قدومن قالك فال مقلن بحيلن مقوط عرب استقبر سرحيت سبات بطي توقعهم سبهالو كوينو محاورات كزياو منغستي فرس كم زلون تقريس اللهم فانو حادر علوي عزاز سراويت إثيوبيا خمس قاتل أزقلت سخينو مسوز نبرش دشت عجبتون وجينا اللخو يدلهم وسيخو كتماتات ناب كبابا يأتينا اللخو ونيدلهم زرزرو 5 ساعات قتلهم ጌታቸው ረዳ ሰለስተ ወታደራውያን ጀነራላት ካብ ስርሖም ድሕር ምእጋዱ ሓደ መዓልቲ ድሕር ምጽናሕ ኣብ ዝተፈላልየ ከባቢታት ክልል ትግራይ ወታደራዊ ግጭት ዝዕድም ወጥሪ ይርአ ከም ዘሎ ዝግለጽ ዘሎ ኮይኑ ህዝብን መንእሰያትን ምስ ዕጡቃት ኣብ ግጭት ይኣቱ ከም ዘለውን ተገሊጹሎም ኣብ ትሕቲ ደብረጽዮን ዘሎ ውድብ ወታደራዊ ስጉምቲ ኣብ ዝጅምረሉ ዘሎ እዋን ዕዳጋ ሐሙስን ክፋላት መቐለን ብብዝሒ ሲቪላውያን ጉድኣት ከም ዝበጽሐ ጌታቸው ረዳ ኣብ ኤክስ ሕሳቡ ዝሓበረ ኮይኑ ዓለም ውዕል بريتوريا تتحيسو تقراينا بزخفقنا يكونات مسمر كايتاعتو قديتو خواتساون تسويعلهم بريزيدنت غزياو محدار كلل تقراياتو ጌታቸው ረዳ ትማሊ ውሕዳት መኮነና ሰራዊት ሕጊ ኣብ ኢዶም ሒዞም ኣመላ ትግራይ ዝርከብ መንግስታዊ ማሕወራት በመፍራስ ነትኽልል ኣብ ዘይተነጸረ ናይ ሓደጋ መንገዲ ሸምወለው ዝበለ ኮይኑ ብግዜ ክግታውን ይጽዋዕ ኣለኹ ኢሉሎም ኣብ ከባቢያዊ ምንጭታት ዝመጸ ጸብጸባት ከም ዘመልክትዎ ኣብ ትሕቲ ትእዛዝ ጀነራል ማዓሸ በየነ ዝርከብ ሰራዊት ንወገን ደብረጽዮን ብምሕጋዝ ነመምሕዳር ከተማ ዓድግራት ተቋጺሮ ከም ዘሎ ትማሊ ዝተገልጸ ኮይኑ ኣብታ ከተማ ዝርከባ መምሕዳራውያን አብያተ ጽሕፈት ኣብ ትሕቲ ቁጥጥርቲ ደብረጽዮን ዝመርሖ ሕወሓት ከም ዘለውን ተፈሊጢ እንተኾነ ኣብታ ከተማ ዝርከቡ ኣባላት ግዜያዊ ምሕዳር ዘጋጥሞም ነገር ተሃልዩ ክሳብ ሕጂ ዝተፈልጠ ነገር ዘየለ ኮይኑ እታ ከተማ ዝኾነ ይኹን ተኽስን ጎነጽን ከም ዘይነበራ ግን ተሓቢሩሎም ጌታቸው ረዳ መግለጺው ኣብ ተመሳሳሊ ዕለት ንማሕወራት ግዜያዊ ምሕዳር ንምቁጽጻር ኣብ ዝተገብረ ስርሒት ኣብ መቐለን ዓዲ ጉዶመን ጉድኣት ከም ዝበጽሐ ዝገለጸ ኮይኑ ኣብ ዓዲ ጉዶመን ገለ ክፋል መቐለን ብዙሕ ጉድኣት በጺሑ ክብል ከይተቀሰውን ሓቢሪም ዝዕግርግር ኣካል ናይቲ ዘይሕጋዊ ዝበለ ሕወሓት ስልጣን ምቁጽጻር ዝዓለመ ምዃኑ ዝገለጸ ጌታቸው ኣብ ቅድመ ባህጊ ህዝቢ ትግራይን ስምዕ ፕሪቶሪያ ዝተግባራት ዘይሕጋውን ትግራይን ኣብ ኩናት ዝዕድም መንገድን ይኽብልውን ሓቢሪም ጌታቸው ብተወሳኺ ምስ ተግባራት ወገን ደብረጽዮን ኣብ ዓዲግራትን ገለ ክፋል ክልል ትግራይን ተኣሳሲሩ ናይ ደገ ሓይልታት ንሓይልታት ኤርትራ ዝምልከት ክኸውን ዝኽእል ይሳተፋሉ ዝበለ ኮይኑ ብዝርዝር ነዘረጋግጽ ሓበሬታ ግን ኣይቀረበን ኣብ ማሕበራዊ መራኸቢታት ገጹ ግዳማውያን ሓይልታት ነዝቕልውላው ተጠቂሞም ኣመላእ ክልልናን ኪንኡን ዝያዳ ዓመጽ ንምዕቃብ ይጽዕሩ ከም ዘለዎ ንምእማን ኩሉ ምኽንያት ኣሎ ዝበለ ጌታቸው እቶም ኣብ ዝተግባር ተዋፊሮም ዘለዉ ወገናት ክእደቡ ይጽዋዕ ኣለኹ እውን ኢሉሎም ብሓሙስ ሓላፊ ስታፍ ምክልኻል ኢትዮጵያ ነበርን ደጋፊ ግዜያዊ ምሕዳር ጌታቸው ረዳ ኣብ ትግራይ ጀነራል ጻድቃን ገብረትንሳኤ ኣብ ሪፖርተር ኣፍሪካ ብዝሃቦ ዝርዝር ሓበሬታ ኩናት ኣብ መንጎ ኢትዮጵያን ኤርትራን ኣብ ዝኾነ ህሞት ክለዓል ከም ዝኽእልን ዝእምት ጽሑፍ ከም ዘውፅእ ዝከር ኮይኑ ዋላ ኳቶም ንደብረጽዮን ዝድግፉ ወታደራዊ ጀነራላት ምስ መንግስቲ ኤርትራ ምስ ቅልውላው ትግራይ ተተሓሒዞም ብሕቡ ይራኸቡ ነይሮም ዝብል ክስታት ተቐረበ ክሳብ ሕጂ ነዘረጋግጽ ሓበሬታ ግን ኣይተረኽበን ኣብይ ኣሕመድ ዝመርሖ መንግስቲ ፌደራል ኣብ ክልል ትግራይ ዝግንፍል ዘሎ ኩነታት ዛጊት ርእይቶ ዘይሃበሉ ኮይኑ ድሮናት ብምስዳድ ግን ኣብ ትኽልል ልዑል ክትትል የካይድ ከም ዘለውን ተፈሊጡሎም ብሶኒ ሰለስተ ፍሉጣት ኣዘዝቲ ሓይልታት ትግራይ ዝኾኑ ጀነራላት ዝኣገደ ፕሬዝደንት ግዜያዊ ምሕዳር ትግራይ ሶሉስ ምሸት እውን ራብዓይ ኣዛዚ ከም ዘሰናበተ ተፍሊጡሎም ኣቶ ጌታቸው ረዳ ኣብቲ ድሒሩ ዘውፅኦ ቁልዕ ደብዳቤ ጀነራል ኪዳነ ፍስሓ ፋንታ ዝተባሃለ ኣባል ቢሮ ጸጥታን ሰላምን ትኽልል ካብ ዝነበሮ ምድብ ሓላፍነት ከም ዝተለዓለ ዝሓበረ ኮይኑ እዚ ኣብ ትኽልል ካልእ ዝበኣሰ ኩነታት ክፈጥር ከም ዝኽእል እውን ተገሚቱሎም ውሑዳት ኣባላት ሓደ ጃንዳ መኮንናት ሕጊ ብምጥሓስ ኣብ መላእ ትግራይ ማሕወራት መንግስትን መፍራስ ዘይቁንዕ ውሳኔ ይወስዱ
ይወስዱ ከም ዘለው ዝገለጸ ጌታቸው ነቶም ህዝቢ ምስ ህዝብን መንእሰይ ምስ ሰራዊትን ምግጫው ዘይሕጋዊ ተግባራት በመፍጻም ህዝቢ ዘናዓዕሉ ዘለው አዘስቲ የደስኩሎም ኣለኹ ክብሉን ይሕብር እቶም ተሰናቢትኩም ዝተባሃለ አዘስቲ ካብ ዝቀርበሎም ዘሎ ክሲ ኣብ ትኽለል ዕግርግር ንምፍጣር ይንቀሳቀስለው ዝብል ኮይኑ እንትኾነ ግን በበዓል ዶክተር ደብረጽዮን ገብረ ሚካኤል ዝምራሕ ህወሓት እቲ ንላዕለዎት አዘስትን ምእጋድ ዝተወሰነ ውሳነ ተቐባልነት የብሉን ብምባል ክነጽግቦ ከለው ነቲ እገዳ ሕጋውነት ዘይብሉን ተግባራዊ ክኸውን ዘይክእልን ክብሉን ተቃውሞ ኣስሚዑ እዚ ተመሓላሊፍ ዘሎ እገዳ አመራርሓ ሰራዊት ሕጋዊ መሰረት ዘይብሉን ዘይፍጸምን ምዃኑ ተገንዚብኩም ንምውሓስ ብሄራዊ ህላወና ትገብሮ ዘለኹም ቃልሲ ከም ተጠናኽሩ ህወሓት ይተኣማመን እዩ ዝበለ ወገን ደብረጽዮን ህወሓት ንኣቶ ጌታቸው ነበር ወልቀ መላኽ ክብሉን ገሊጹ ወይ ቅዳሕ ናይቲ ብወግዕያ መንግስታዊ ማዕከን ዜና ትኽልል ዝወፀ ቁልዕ ደብዳቤታት ናብ ሓላፊ ቢሮ ጸጥታን ላዕለዋይ ኣዛዚ ሓይልታት ትግራይ ሌተናንት ጀነራል ታደሰ ወረደን ከም ዝተላእከ ዝግለጽ ዘሎ ኮይኑ እቲ ቤት ጽሕፈት ወነት ውሳነ ከም ዘይቅበሎ ተግባራዊ ከም ዘይገብሮን ገሊጹ ኣብ ዝሓለፈ ወርሒ ጥሪ ዞም ሰለስተ አዘስቲ ግንባራት ዝርከቦም ብዙሓት ላዕለዎት አዘስቲ ነቲ ብዶክተር ደብረጽዮን ገብረ ሚካኤል ዝምራሕ ወገን ህወሓት ከም ዝድግፉን ኣብቲ ግዜያዊ ምሕዳር ትኽልል እውን ምትዕርራይ ክግበር ከም ዝጠልቡን ድሕሪ ምግላጾም ኣብቲ ክልል ልዑል ወጥሪ ሰፊኑ ከም ዘሎ ይፍለጥ እዩ ብዙሓት መንእሰያት ብጠያይቲ ዝተወቅዕሉ ምፍራስ ማሕወር ግዜያዊ መንግስቲ ድማ ከም ዘስዓበ ክግለጽ ጸኒሑ ጌታቸው ረዳ በቀዳም 8 መጋቢት ኣብ ዘውፅኦ መግለጺ ወገን ዝወሰዱ አዘስቲ ሰራዊት ስልጣን ዞባታትን ወረዳታትን ናብቲ ብዶክተር ደብረጽዮን ዝምራሕ ጉጅለ ህወሓት ከረክቡ ይንቀሳቀስሎ ክብል ከሲሱ ከም ዝነበረን ካብቶም አዘስቲ ድማ ዞም ደብዳቤ ዝበጽሖም ካብ ስራሕ ተሰናቢትኩም ዝተባሃሉ ምዃኖም እውን ተገሊጹ ሓያሎ ካብዞም ጀነራላት ኣብ ዘካየድዎ ህዝባዊ ኣኼባታት ነቶም ምስ ፌደራላዊ መንግስቲ ጥቡቅ ርክብ ኣለዎም ኢሎም ዝኸስዎም ኣቶ ጌታቸው ረዳ ዝርከቦም ሰበስልጣን ክልላዊ መንግስቲ ካብ መዝነቶም ክወርዱ ጎስጓሳት ከካይዱ ምጽንሖም እውን ይፍለጥ መንግስቲ ፌደራል ኣብ ትግራይ ዘሎ ቁልውላው ንምቅላል ስጉምታት ክወስድን ጣልቃ ከኣቱን ተሓቲቱ ከም ዘሎ ተገሊጹሎም ግዜያዊ ምሕዳር ትግራይ ሎም ንግሆ ህሉ ኩነታት ክልል ትግራይ ብዝምልከት ጣልቃ ከኣቱን ማእከላይ መንግስቲ ዝሓተተ ኮይኑ ዝተዋሃቦ መልሲ እንታይ ከም ዝመስል ክሳብ ሕጂ ነጸረን አዘስቲ ሰራዊት ትግራይ ካብ ደገፍ ግዜያዊ ምሕዳር ወጻኢ ዝኾኑ ወገናት ናይ ስልጣን ጽምእን ምርዋይ ግልጽ ዕልዋ መንግስቲ ንምፍጻም ይንቀሳቀሱ ከም ዘሎ ዝኸሰሰ ግዜያዊ ምሕዳር ኣብ ሰሙን እዚ ዘካይድዎ ዘሎ ምንቅስቃስ ንሰሜናዊ ምብራቅ ደውብን ዘሎ እዋናዊ ጸጡ ብዕቱን መልክዑና ተጋደደ ይኸይድ ከም ዘለውን ናብ ፌደራል ሪፖርት ገይሩሎም ካብ ኮርን ላዕሊ ብዝብል ጉልባብ ካብ 15 ጥሪ 2017 ዓመተ ምህረት ግእዝ ጀሚሩ ዝተወሰኑ ላዕለዎት አዘስቲ ሰራዊት ትግራይ ካብ ተልእኾም ወጻኢ ናይ ሓደ ጸቢብ ጉጅለ ናይ ስልጣን ጻምእን ምርዋይ ክብሉ ቁልዕ ዕልዋ መንግስቲ ንምፍጻምና ተንቀሳቀሱ ምጽንሖም ይፈለጥ ክብል ገሊጹሎም ኣብ ሰሙን እዚ ብተመሳሳሊ አዘስቲ ግንባራት ሰሜን ምብራቅን ደቡብን ዝምራሕ ዘይሕጋዊ ምንቅስቃስ ብዝኸፈ መንገዱ ተጋዲዱ ይቕጽል ኣሎ ዝበለ ግዜያዊ መንግስቲ ነዚ ሓደገኛ መንገዲ ኣደብ ንምትሓ ዝን ኩሉ ዓይነት ዘይሕጋዊ ምንቅስቃስ ጠጠው ንምባልን 26 ለካቲት 2017 ዓመተ ምህረት ግእዝ ንዋና አዛዝ ሰራዊት ትግራይ ዝተጻሕፈ ትእዛዝ እንተሃለወውን እቲ ናይ ጥፋት ተግባር ግን ብዝኸፈ ብርኪ ቀጺሉ ሰዓታት ናብ ምቁጻር ተሰጋጊሮም ኣለዉ ክብል ግዜያዊ ምሕዳር መግለጺ ኣውፂኡሎም ተኾነታ ስለዚ ተዓረያ አዘስቲ ግንባራት በመንግስቲ ክእገዱ ድማ ቢሮ ጸጥታ ክመርሕ ዝተቀመጠ ኣካል ኣብ ክንድን ስርዓትን ሕግን ዝጣበቅ ንገበነኛታት ወጊኑ መግለጽ ክሳብ ምውጻእ ኸይዱሎ ክብሉን ወሲኹ ከሲሱሎ ግዜያዊ ምሕዳር ንስዒቡ ሓላፊ ቢሮ ጸጥታ እውን ካብ ሓላፍነቱ ክለዓል ተገይሩሎ ዝበለ ግዜያዊ ምሕዳር እዚ እውን ክኸውን ከም ዘይከኣለ እዩ ተፈሊጡ ዘሎ ኣብ ልዕሊ ሰላማውያን ሰባት ዘነጻጸረ መጥቃዕቲ ይቕጽል ከም ዘሎ ይፈለጥ ዝወሰኸ ትሕቶ ናብ ፌደራል ዘቕረበ ግዜያዊ ምሕዳር ካብ ላዕሊ ክሳብ ታሕቲ መንግስቲ ናይ መፍራስ ተግባራት ብዝኸፈ መልክዑ ይቕጽል ኣለውን ኢሉሎም እዚ ድሕርን ገበነኛን ጉጅለ ዕድልን ተረኺቡ ምዕፋንን ምእሳርን ጥራሕ ዘይኮነ ኣመራርሓ ግዜያዊ ምሕዳር ሒዙ ንሳልሳይ ወገን ሓሊፉ ካብ መሃቡን ቁጠብ ከም ዘይክእል ምርዳእ የድሊ ክብል እቲ ሳልሳይ ወገን ዝተባሃለ ሻዕብያ ክኸውን ከም ዝኽእል እውን ተፈሊጡሎም እቲ ብሽም አዘስቲ ሰራዊት ዝግበር ዘሎ ወፍሬት ኩነታት ካብ ቁጽር ግዜያዊ ምሕዳር ንኽወፅን ከም ህዝቢ በዓልና ንበዓልና ንኽንዋዳእን ዝገብር ሓላፍነት ዝጎደሎ ዘይቅቡል ተግባር እዩ ዝበለ ኮይኑ ኣብ ውሽጥን ኣብ ደገን ዘሎ ህዝቢ ትግራይ ብሓፈሻ መንእሰይ ትግራይን ሰራዊት ትግራይን ድማ ብፍላይ ነዚ ኩነታት ብልቢ ተረዲኡ ከባቢኡ ባዕሉ ክሕሉን አንጻር ዞም ሕጊ ብምጥሓዝ ዝኸዱ ዘሎ አዘስቲ ክልቲኡ ግንባራት ክስለፍ ግዜያዊ ምሕዳር ይጽዋዕ ኣለኹ እውን ኢሉሎም ኣብቲ
መግለጺ መንእሰይ ትግራይ ነቲ ኣብ ልዕሊኻ ናብ ልዕሊ ህዝብኻን ዘንጸላሉ ዘሎ ሓደጋ ንምምካት ብዝተወደበ መንገዲ ከባቢኻ ክትሕሉ ይግባእ ዝበለ ኮይኑ ሰራዊት ትግራይ እውን ብተመሳሳሊ ነቲ ናይ ጥፍኣት ትእዛዝ ብጽንዓት ክነጽጎን በዝቢልካ ድማ ህዝብኻ ካብቲ ኣብ ቅድሚኡ ተገቲሩ ዘሎ ከቢድ ሓደጋ ከተድሕና ኣለካ እውን ኢሉ ኣሎ ግዝያዊ ምምሕዳር ትግራይ። መንግስቲ ፌደራል እውን ነቶም ብሽም ሓይልታት ጸጥታ ዝንቀሳቐሱ ዘሎ ኣካላት ናይ ሓደ ድሑርን ግብርኛን ጉጅለ ተላኣኽቲ እምበር ንህዝብን ግዝያዊ ምምሕዳር ትግራይን ከም ዘይውክሉ ተረዲኡ ኣድላይ ሓገዝ ክገብር ኣለዎ እውን ኢሉ ኣሎ። ውዕል ፕሪቶርያ ብከምዚ መንገዲ ክፈርስን ህዝቢ ትግራይ ናብ ዳግማይ ጥፍኣት ከኣቱ ስቕኢሉ ክርኢ ኣይግባእን ፌደራል ዝበለ ግዝያዊ ምምሕዳር ትግራይ ማሕበረሰብ ዓለም እውን ብወገኑ ኣብዚ ጉዳይ ንገበነኛታት ንምኽልካል ክብል ውዕል ፕሪቶርያ የፍርሱ ስለ ዘለዉ ኣብ ልዕሊኦም ኣድላይ ዘበለ ጽዕንቶ ክዕርፉን ይጽዋዕ ኣለኹ ኢሉ ኣሎ። እዚ ካይኮነ እንተተሪፉ ግን ህዝቢ ትግራይ ክወጾ ናብ ዘይክእል ካልእ ዙር ጽንተት ከም ዝኣቱ መላእ ህዝብና ክፈልጥ ይግባእ እውን ኢሉ ኣሎ እቲ ካብ ከተማ መቐለ ካብ ግዝያዊ ምምሕዳር ትግራይ ዝወጸ መግለጺ። ፋኖ ኣብ ጎጃም ንሓደ ላዕለዋይ ወታደራዊ ኣዛዚ ሰራዊት ኢትዮጵያ ምስ 6 ሓለውቱ ኣብ ድብያ ከም ዝቐተለ ዝገልጽ ዘሎ ኮይኑ እቲ ፍጻመ ትማሊ ምዃኑ እውን ሓቢሩሎም። ወኪል ርክብ ህዝቢ ጎጃም ፋኖ ማርሸት ፀሃየ ተመንነቱ ክሳብ ሕጂ ዘይተገልጸ ኣዛዚ ኣብ መንጎ ዳንግላን ኣዲስ ኪዳምን ነተጓዕዞን ከሎ ብሓይልታት ፋኖ ድብያ ተገይሩሉ ከም ዝተቐትለ ገሊጹ ዘሎ ኮይኑ እታ መኪና ብናይ ቦምባ መጥቃዕቲ ከም ዝዓነወት እውን ገሊጹሎም። ነቶም በት መጥቃዕቲ ዝተቐትሉ ምልላዮም ኣይተኸኣለን ዝወሰኸ ተዋሃብ ቃል ፋኖ ነታ ኣዛዚ عجبهم زنبرة أولاد حيل مكلخال كلهم كم استقاتلون أبتا مكينة السقيل زنبرة دوشكا مستا مكينة خمزة عناون وسيخ جالي سلم مارشاتنا أقول قلت ميديا إثيوبيا بزها مجلس ياب كل لام حارة إثيوبيا بركز بول كبابيتات جوجام أمون وحيلتات فانون حيل مكلخال فيدرال زكاة زلوجي قتسل كم زلون كلن تنقط ما تعود فانو يزاز مالو زبالة خينو ناي عود الزرزرة هذا هذا مارشات وسيخو تقينات بدبيان فيت متكعتهم ميلاتاتنا نقتسل زلنا زبالة خينو بزحية لملكو قتسل مخانون جاليس لهم فيدرال سراويت كاب حيلتات فانون زقارب الدحروين يكونات أبصاب زخون ريتو زيهاب خينو حيلتات فانو دحر دقيم أبوتهم دويلم كقالو سبزي كقولو لكوناتات كم زلو بترقاقام خجلس أنحيم أزي كم زيلون كله لعل السمانة ميتاويت كل لام حراب تحت قوة صار حيلتات فانو خم زلو فانو سيخوز جلس خينو حدا خمر حتم حرا فانو أب ولو بيتام حرا زخون أب بفانتهون أبصومن مسيتيني وسابز جوارك على محتات ساب في بركاتنا عدتاتن كل لام حراب قوة صار كم زلون نعبيت ختماتات كبان مأتاو سرح تقتسل كم زلو جليس لهم مستزماد معبالة حيلتات منجسته الله فانو بتخبابن مدخامة بتسعر زلو أوان أبشوا من وحيلتات مكل خالن حيلتات فانون كوينات قتسل كم زلون تجليس لهم بتي إثيوبيا خيت فرس كن جبرنا بزبل متكل ملامل هتسانات إيرتراك أبحقف ولا الدمن تيلو أب كوينات تجري زهلق أسرعات كم زحجز نجرو فانو وأن علام وناب أديس أبا مخانز جلس أخوينون سرايت إثيوبيا مدخام لعل ترايت صوت كم زلون وسيخو جليس لهم عبر حقن كربان بمخان مسجست تلزلوكم زخبركم تخاتلتنا نايلو مستدال وعبيت حسنا زم كتكاتلهم تصنحكم يمنيرم مس حدش تمع بالتات كمل لسينا بروح مشت